معرف عسرت سويزاويت ناي فقر دبدابي عسران كلتن تحساس كلتشحن كلتن كتما جنيفا بزح ورقي يورد له كل نجر صعدان صد زبله صمواني ورقي كم زناب كورد ريون زي فلسب كتገልጸሉ ازي خبيدي ገዘፍቲ ውርጭታት ናይ አውሮፓ ከም አልማዜ ዝቆጽሮም ነይረ ልስሉሳትን ባታ ዝፈጥሩን እዮም ካብ ሰማይ ኮርድን ከለው አእዳወይ ዘርግሐ ይቅበሎም እሞ ኣብ ኢደይ መኺኾም ናብ ማይ ክሳብ ዝቀየሩ ይዕዘቦም ምናልባት መላእ አህጉር አውሮፓ ብበረድ ዝተሰርሐት አህጉር ከይኮነት ኣይትተርፍን ካብ ዶብ ኢጣልያ ናብ ማእከል ስዊዘርላንድ ናብ ተወስድ ባቡር ምስተሰቀልኩ ዘይፈልጦም ሰባት ብድሕረይ ክዛረቡ ሰማዕኩ ምናልባት አባላት ፖሊስ ወይ ናይ ኢሚግሬሽን ተቆጻጸርቲ ክኾኑ ይኽእሉ እዮም እንተኾነ ግን ኣብዛ ብናይ ውርጭ ዝናብ ዝተጎብአት ምሸት ብዙሕ ዝርአ ነገር ኣይነበረን ናይ ዓለምና ናይ ሰላም ማእከል ናይ ሕብራት መንግስታት ዓበይቲ ትካላት አህጉራዊ ውድብ ጥዕና ዓለም ቀንዲ ቤት ጽሕፈት ቀይሕ መስቀልን ካልኦት ዓበይቲ ትካላትን ናብ ዝሓዘት ከተማ ጀኔቫ እየ ዝጓዓዝ ዘለኹ مسامع عركي دحر مرخابنا دوب إيطاليا نخسجر زجبركوا فتنة أي تعوتن بحسر واجاز جزاكوا تكيت تقيمة ناب كتما لوغانو مسبتحكو درو فرقليتي حليفو نبرة كل سب كاب تبابر كورد مسرأخو أنون وردكو أبيني هاجري جنزلخو فرنسا سويسرلاند أستريا ويسابي أبيني هاجري زلخو أبكر ما ينزل حني نيتسري سراحتني حتتكو أمري زحممكو سلز مسلكو رؤسو بقالوتا نقنيقو سرحو قتسله كاب إيرترا خبز متسق نمجمرا جزي زلخو وبوتا تفعني بزح جزي كتشنق كلخو ندي يدول الله لنك نجن كاب زي يدول الله نوي حلني أما أكلتي تسلام برهان زعرفهم قبوتات يرأيو أبزن زحلفا قرب معلتات أخل دكاس كدكس أيك النخون حججن أبي إزلخو زكريس هاندبت دمصدي ام مسمرناي تليفون سمعكو حقا بزح سمانات حليفو كيدول كلا زيدول كلا مخنيات كا اب اوروبا مصللسينه اب غدناتاتي زنبر زلخو بمبال كتفرحن كتشنقن سلا زيدلخو واي بفصم كوم الخ نغرا يبلين حجون بيت البو خوينه اب مدبر بابور ني حنت زي فلتا اوروباويت هاجر تفاطيته سقبلكو عدي كاب إيطاليا بابر تسقيله ناب كالا هاجر وصي لخو اتزحزن نجر جن حجز لخو هاجر انتاي كم تبحال ايفلت اني كبل ملس كلنا دي إيطاليا بفلايك كتما ميلانو سلمنتاي كم زحدكوا اطبيقه حتتتني انت عشا نختما ميلانو سلمنتاي قديف كاي وصيخه عدي اب ميلانو زحشه هيوت زنبرني مسيلوا او اوروبا قري ازيو كبيت كم زخونن سرح نختركب زلك عدلون أزيو تصبيب مخانو نجركوا زاكي نسو فليت أوكو إيه نعنت أيت مويا كتتريز نجركا زنوركو أبزخد كخيدكا نفسخا تخل اللمويا كتتر لكا نايدي هزراربا حركانن بسجتن زمال أوكوا يمثل انت نبره دحر نوح جزي يعللا بمنباريجن دسيلن نبره أب تليفون مدولي بوتا خوينه أب سجر ترجع زنك أساسا نبز نبرا مكاين أتوكيرا بمتأمات قطر سليدا نايتن مكاين كعزب فتنكو أبجاف نايت سليدا صعدا مسكال أب وشت قيح دحر بايتا رأخو عدي نايسل كلعات حيزة خلخو بعوتا صوعكوا نسخي أمنا رحستي إخي سويسرلاند يزلخو دسك بالمش هرمت لبي وسخه سويسرلاند حلمي كون زخونلان أنا خا نات أزوات صلان هاجر كم تخون أي ترى سويسرلاند أب أفريقيا خونه أب كالئ كفال عالم سدتنياتات بمقبالن بمحبحبن يتفلت نخماي زأمسلو أب هاجرهم زأتنا سدتنياتاتن دخاتاتن دما بزبلت أمجدي يحجزوا يخون زبل تسفع أحضركو وعل جنيفا تباهيلو زفلت نمثل سدتنياتات زحلو حقتات أب زهاجر زئايو رقيقون صديقون إذا حجزي مثل سدتنياتات نخخبر يصوعن يقصصرن كابلو منينيو زنقالات تعلون زواردلون مخنيات يلن بأكال زي تفلتا لولات بهال قولكوخا أب سويسرلاند خمزلات فلت ديخا نايدي حتو كابتت حيليو زنبركو حساب أوتصاني
فرق ليتي حليف እኳ እንተነበረ ኣደይ ግን ተበሪህዋ ሕግስቱ ኮይና ትዕልለኒ ነበረት ኣብ ጀኔቫ እያ ትነብር መስለኒ ደውለላ ኢኻ ክትሕግዘካ ትኽእል እያ ሓጎሰይ መሊሱ ወሰኸ ኣደይ ጽባሕ ናይ ዕቑባ ሕቶይ ከቕርብ እየ እዚኣ ብምንጋርኪ ዓብ ሓገዝ ኢኻ ሓጊዝክኒ ቻው ድሓንኩኒ ቀኒ ክድውለ ፓስፖርትኻ ዶ ከተርእየና ካብቲ ቴሌፎን ዝድውለሉ ቦታ ውፅእ ክብል ከለኹ ክልተ ሰማያዊ ልብስን ቆቢዕን ዝወደዩ ፖሊስ ሓተቱኒ ፓስፖርት ኮነ ኣብ ስዊዘርላንድ ክነብር ዘኽእለኒ ቪዛ የብለይን ኢደይ ናብታ ቀጠልያ ቦርሳይ ሰዲደ ኣብ ኢጣልያ ን6 ኣዋርሕ ክጸንሕ ዝፍቀደለይ ወረቐት ኣውፂእ ረኣኽዎም ክልቲኦም ኣባላት ፖሊስ ወረቐተይ ድሕሪ ምርኣይ ተጠማሚቶም ሰሓቑ ኣንታ መንእሰይ እዚ ደኣ ኣብ ኢጣልያ ክትነብረሉ ትኽእል ጊዜያዊ ወረቐት እምበር ፓስፖርት ወይ ቪዛ መዓስ ኮይኑ በልሰዓበና ኣመና ዝሕዝን ነገር እዩ ናብ ዝመጻኻሉ ሃገር ክትምለስ ኢኻ ሓደ ካብቶም ፖሊስ ሕውነት ብዝመልኦ መገዲ መንኩበይ ጠባብ ኢሉ ተዛረበኒ ኣእዳወይ ብፌሮ ከኣስሩ ንኸለዉ ኮነ ናብ መደበር ፖሊስ ክወስዱ ንኸለዉ ብኽብርን ብሕውነትን የዘራርቡኒ ነበሩ እቲ ልሙድ መስርሕ ተፈጸመ ኣብ ሓንቲ ንእሽተይ ክፍሊ ኣትየ ኩሉ ክዳውንተይ ምስ ኣውጻእኹ መላእ ኣካላተይ ፈተሹኒ ዕፀ ፋርስ ሓቢኦም ከይህልዎ እዮም ከምዚ ገይሮም ንጥርጡራት ዝፍትሽዎም ኣዝዩ ዘዋርድ ኣሰራርሓ እኳ እንተኾነ ግን ግዴታ ክገብርዎ ዘለዎም ኣካል ስርሖም እዩ ኣፍሪቃውያን ኣሕዋትካ ኣብ ኣካላቶም ዕፀ ፋርስ ሓቢኦም ብምምጻእ ብዙሕ ገንዘብ ይኻዕቡት እዮም ናይ ሕጂ ኣዘራርብኦም ሕውነታዊ ነበረን ከምዚ ብምግባር ህይወቶም ሙሉእ ክቕይር ዝኽእል ብዙሕ ገንዘብ ይእክቡ ቀጸለት ፖሊስ ክዛረብ እኳ እንተለለኹ ሓሳበይ ኣብ ውሽጠይ መሓዝ ዝሓሸ ኮይኑ ስለ ዝተሰማዓኒ ስቕ መረጽኩ ኣፍሪቃውያን ኣሕዋተይ ካልእ ነገር ንኸይሰርሑ እናኸልከልኩሞም ናብ ከምኡ ዝኣመሰለ ኣነዋሪ ነገር እንድሕር ተገድድዎም ኮንኩም ከምኡ ምስርሖም እንታይ ዘገርም ነገር ኮይኑ እቶም ክልተ ተቆጻጸርቲ ዶባት ናብ ሓደ ክፍሊ ኣእተውኒ ሃሌሉያ ድሕሪ ብዙሕ ሳምንታት ንመጀመርያ ግዜ ዓራት ዘለዎ ክፍሊ ረኸብኩ ንጽባሐይቱ እቶም ክልተ ናይ ስዊዝ ኣባላት ፖሊስ ናብቲ ዶብ ወሲዶም ኣብ ኢድ ኢጣልያውያን ኣረከቡኒ ኢጣልያውያን ሓለውቲ ዶብ ጊዜያዊ መንበረ ፈቓደይ ክርእውን ግዜ ነበሮምን ብቐጥታ ናብ ዝነበርክዋ ከተማ ሚላኖ መለሱኒ ሕጂ ዝሓሸ መረዳእታ ኣኻዕቢት ኣለኹ ኣብ ቀጻሊ ናብታ ንስደተኛታት ዝሓሸ ኣቀባብላ እትገብር ከተማ ጀኔቫ እየ ዝጓዓዝ ንስደተኛታት ዝሓሸ ኣተሓሕዛ ዘይትገብር እንተኾይና ደኣ ውዕል ጀኔቫ ንምንታይ ኣድልየ ዕቑባ ናይ ምሕታት መሰል ዘርቀቑ ስዊዘርላንዳውያን እዮም ኣደይ ናይታ ኣብ ጀኔቫ ትነብር ጓለኮይ ቁፅሪ ቴሌፎን ስለ ዝሃበትኒ ደወልኩላ ጓለኮይ ቅድም ቀዳድም ንቤተሰብ ብዝብል ዘይተጻሕፈ ሕጊ ተደሪኻ ንዓይ ናብ ጀኔቫ ንምውሳድ ድሮ ሓድሽ ዓመት ናብ ከተማ ሚላኖ መጸት ስደተኛ ብዘይ ሕጋዊ መገዲ ከተሰጋግር ፈቲና ብዝብል ክሲ ንዓኣውን ካልእ ሰበብ ከየምጹላ ዝሰግአት ጓለኮይ ብልዑል ጥንቃቐያ ናብ ጀኔቫ ኣስኪራትኒ ምስኣ ዝኾነ ዓይነት ርክብ ከም ዘለና ንኸይንፍለጥ ኣብ ውሽጢ ሽንቲ ቤት ናይታ ዝተጓዓዝናላ ባቡር ንኸሕባእ ሓበረትኒ ኣብ ናይ ጉዕዞ ሰዓታት ብዙሕ ግዜ ኮፍ መበሊ ለወጥና ዕድለኛታት ኮይና እምበር እዚ ንባዕሉ ጥርጣረ ዝፈጥር ስጉምቲ ነበረ ድሮ ሓድሽ ዓመት ዶብ ንኽንሰግር ኢና ወሲና ኣብዛ ዓለት እዚኣ ናይ ስዊዘርላንድ ተቆጻጸርቲ ዶብ ርችት ኣብ ምትኳስ ኣብ መስተን ናይ ሓድሽ ዓመት ፈንጠዝያን ስለ ዝጽመዱ ንጉዳይ ዘይሕጋውያን ስደተኛታት ዓብዪ ቆላሕታ ኣይሂቦን እዮም ዘይተደለየ ቆላሕታ ምእንቲ ኸይንስሕብ ግን ከምዛ ዘይንፋለጥ ክንከውን ኣለና ሉላ ብፍርሒ ተዛረበት ቁሩብ ካብ ስጋእታ እንተተገላገለት ኢለ ኣብ ኣስመራ ቆልዑን ከለና ኣብ እዋን ቅዱስ ዮሃንስ ማለት ሓድሽ ዓመት በቆጻጽራ ግእዝ ሆየ ሆየ እናበልና ንዓበይቲ ሰባት ሽግ ነሳግርን ገንዘብ ንቕበልን ከም ዝነበርና ኣዘንተኹላ ድሮ ሓድሽ ዓመት ተጓዒዝና ጥሪ ዕለት ሓደ ጀኔቫ ኣተና ንጽባሐይቱ ንግሆ ሰብኣይ ጓለኮይ ቫሎርቤ ናብ ዝርከብ ማዓስከር ስደተኛታት ተወስደኒ ታክሲ ጸውዐ ኣብ ከተማ ቫሎርቤ ማማ ኣፍሪቃ ኣእዳወይ ንሓድሕደን ብምፍሕፋሕ ሙቐት ክፈጥር ፈተንኩ ሕጂ እውን በረድ ዝሓወሰ ዝናብ ይዘንብ ኣሎ ብርቱዕ ቁሪ ተሰማዓኒ ኪኖቲ ኣብ ቅድመይ ዝነበረ ቬትሮ ውሑዳት ናይ ስራሕ ክዳውንቲ ዝለበሱ ሰባት ይረኣዩ
ገና በዓል ሓድሽ ዓመት ስለዘይ ሓለፈ ሰራሕተኛታት ናይቲ ማዓስከር ሕቶታት ናይ ሓደስቲ ስደተኛታት ክሰምዑ ድልዋት ዝነበሩ ኣይመስለንን ብኹቱር ቁሪ ከም ፈጥፍጥ ጀመርኩ በስመ አብ ንሳቶም ኣብ ማሞቕ ቤት ጽሕፈቶም ኮይኖም ንዓና ምስ በረድን ውርጭን ክንሳቕ ይሓድጉና ንኣስታት ፍርቂ ሰዓት ኣብቲ ደገ ክጽበ ድሕሪ ምጽናሕ ናብ ውሽጢ ቤት ጽሕፈት ከኣቱ ተፈቕደለይ ኣብ ደገ ኮይኑ ብውርጭን ዝናብን ዝገረፍ ዘሎ ሰብ ክትሪኦ ወይ ክትዝክሮ ዘይምኽኣል ምስ ምንታይ ይቝጸር ስርሖም ዝተሓዋወሰ ስምዒት ፈጠረለይ ንዓና ስደተኛታት ቁልሕ ኢሎም ዝርኢና መንበሪ ፍቓድ ቪዛ ወይ ከዓ ፓስፖርት ክሓቱና ከለዉ ጥራሕ እዮም ብዙሕ ኣገዳስነት ዘይብልና ፍጡራት ኮና ኣብ ውሽጢ ማዓስከር ቫሎርቤ ሰባት ብቋንቋ ፈረንሳ እዮም ዝረዳድኡ ብቋንቋ ፈረንሳ ይሓቱኒ ኣነ ድማ ብእንግሊዝ ይምልሰሎም ከምቲ ልሙድ ናብ ሓንቲ ንእሽተይ ክፍሊ ኣትየ ክዳውንተይ ድሕሪ መውፅአይ ተፈተሽኩ ስእሊ ተሰኣልኩ ናይ ኣእዳወይ ኣሰር ኣጻብዕ እውን ወሰዱ ጊዜያዊ መጽንሒ ቦታ እዩ እቲ ከባቢ ናይ ግራሶን ሽንትን ሽታ እኳ እንተሃለዎ ናሕሲ ዘለዎ ምዕቆቢ ብምርካበይ ግን ሕጉሴ ዕቑባ ክሓትት ይደሊ እንተኾይነ ተወከሱኒ ቅድሚ ሕጂ ኣብ ኢጣልያ ዕቑባ ሓቲተ ከም ዝነበርኩን ጊዜያዊ መንበሪ ፍቓድ ከም ዘለንን ከይነገርኩ ብኣውንታ መለስኩ በረድ ዝተሓወሶ ዝናብ ሕጂ እውን ቀጸለ ኣብታ ምሸት እቲኣ ናይታ ከተማ ወሓይዝ ዲጋታት መንገድታት ናሕሲ ናይ ኣባይቲ መካይንን ኣግራቡን እውን ከይተረፉ ብበረድ ተሸፈኑ ኣብ ጥቓቲ መስኮት ኮይነ ነቲ ዝዘንብ ዝነበረ በረድ ብምዕዛበይ ጥራይ ቆረርኩ ኣብ ሚላኖ ዘለዉ ናይ ጎደና ተናበይቲ ብጾተይ ዘከርክዎም ዝሓልፍዎ ዘለዉ ህይወት ንኽቐርጾ ከበደኒ ኣብ ሚላኖ ብሕሱር ዋጋ ዝገዛእክዎን ጫማይ ድሮ ክኣርጋ ጀመራ ሙቐት ዝህብ ጎልፎ ቆቢዕን ጓንትን ከድልየኒ ሓደ ዝፈልጦ ኤርትራዊ ማማ ኣፍሪቃ ናብ እትበሃል ኣብ ማእከል ጀኔቫ ትርከብ ናይ መሸጣ ክዳውንቲ ትካል ወሰደኒ ካብታ ብኣፍሪቃዊ ስደተኛ እትውነን ቡቲክ ሓንቲ ረጓድ ቀጠልያ ጎልፎን ነዊሕ ፑት ጫማን ገዛእኩ ድሕሪ ቁሩብ መዓልታት ቤትሮኣ ብደገ ዘየርኢ ናይ ፖሊስ መኪና ገይሮም ናብ ማዓስከር ስደተኛታት ሰንት ጋለን ወሰዱኒ መብዛሕትኡ ግዜ ኣብ ጥቓ መስኮት ኮፍ ኢለ ኣብ ደገ ዝወድቕ ዝነበረ ውርጭን ዝተፈላለዩ ኣግራብን ክርኢ ይውዕል ነበርኩ እቶም ፈኮስቲ ነጠብጣባት ናይ ውርጪ ኣብ ህዋ የማነ ጸጋም እናሳዕስዑ ናብ መሬት ይወድቁ ንዓና ንኣፍሪቃውያን ብእኽብካብ በረድ ዝተፈጥሩ ኩምራታት ምርኣይ ጥራይ ደምና ጠጠው ከብሎ ይኽእል እዩ ምስ ሓንቲ ደቡብ ኣፍሪቃዊት ስደተኛ እናዕለልና ኸለና ገለ ዘሰንብድ ናይ ገጽ ምንቅስቓሳት ኣርኣየት እሞ ሃንደበት ገጻ ተጠውየ ብስምባደ ናብቲ ምምሕዳር ናይቲ ማዓስከር ጎየኹ ንሓኪም ናይቲ ማዓስከር እውን ዘጋጠመ ኩሉ ነገርክዎ እዚ ክስተት ግን ነቲ ሓኪም ሓድሽ ኣይነበረን ብተደጋጋሚ ዝርአ ዝተለምደ ሽግር እዩ ዝኾነ ፈሳሲ ምስ ሃባ ከተምልስ ጀመረት ድሕሪ ዝተወሰነ እዋን ግን በቲ ዝኾነ ክንስሐቕ ጀመርና ናብዚ ማዓስከር ንኽንበጽሕ ዝሓለፍናዮ ጥውይዋይ መንገዲ ዝመስል ዝተጠዋወየ ገጽ መዓልታዊ ንበልዖ መንገዲ ሓደ ዓይነት እዩ ድንሽ በኣጅቦ ወይ ከዓ ብመረቕ መበገሲኡ ዘይተፈልጠ ሓድሽ ሽታ ናይቲ ማዓስከር እውን ሽውሃትካ ዝዓጹ ነበረ ኣብ ማዓስከር ሰንት ጋለን ደስ ኢልኒ ኩሉ ግዜ ዝበልዖ ዝነበርኩ ነገር ሻህን ባንን ጥራሕ እዩ ቀትሪ ደቂሰ ወይ ከዓ ቴሌቪዥን ብምርኣይ እየ ዘሕልፎ ኣዝዩ ዘሰልቺ ህይወት ሓንቲ መዓልቲ ከም ሓንቲ ዓመት እያ ትነውሓካ ጥሪ 2003 ኣብ ጥቓ ዙሪክ ዝርከብ ማዓስከር ስደተኛታት ሰዓት 10 ናይ ንግሆ ደወል ተደወለ ኣብ ጫፍ ከተማ ዙሪክ ካብ ቀላይ ዙሪክ ንሸነኽ ምብራቕ ዞሊከን ተባሂሉ ዝጽዋዕ ከባቢ ኣሎ ኣብ ውሽጢ ዞሊከን ትርከብ ሓንቲ ቤት ትምህርቲ ዝርከቡ ህፃናት ድማ ናይ ዕረፍቲ ደወል ምስ ተደወለት ናብ መጻወቲ ሜዳ ጎየዩ ኣብ ጥቓቲ ቤት ትምህርቲ ደው ኢላ ካብ ዝነበረት ናይ ፖሊስ መኪና ሓደስቲ ስደተኛታት ወረዱ ሓደ ካብዞም ስደተኛታት ከዓ ኣነ ነበርኩ ኣዝየ ስለ ዝተገረምኩ ንዝነበርክዎ ከባቢ ኣተኪረ ተዓዘብክዎ ስዊዘርላንድ ኣብ ሃገራ ንዝነብሩ ስደተኛታት ተምህርድ እያ ኣብዚ ቢንቶታትን መተሓላለፊ ገለርያታትን ዝበዝሕዎ ብጎቦታት ዝተኸበበ ቦታ ክነብር እንተተፈቒድለይ ኣብ ስዊዘርላንድ ዝዝረብ ዶች ወይ ቋንቋ ጀርመን ከጽንዓለኒ ኣብ ማዓስከር ሴንት ጋለን ኣብ ዝጸናሕኩሉ እዋን ብቋንቋ ጀርመን ሰላምታ ክለዋወጥን ሓደ ቃላት ከጽንዕን ክኢለ ዝተወለድኩሉን ዝዓበኹሉን ሃገር ስለ ዘዘኻኽረኒ ጎቦታት ዝበዝሖ ቦታ ይፈቱ እየ ቁሪ ከም ዘለዎ ኮይኑ በረድ ዝተሓወሶ ዝናብ እውን እንተኾነ
ርግእ ዝበለ ሰማያዊ ድባብ ንኽህሉ ስለ ዝሕግዝ ይፈትዎ እየ ትምህርቲ ክመሃር እውን ይደሊ እየ ኣብ ጥቓት መጻወቲ ሜዳ ናብቲ ኣብ ትሕቲ መሬት ዝርከብ ማእከል ዝወስድ ንቁልቁል ዝተሰርሐ ደረጃታት ኣሎ ኣብቲ ትሕቲ ምድሪ ንጉዳይ ዕቑባ ስደተኛታት ኣብ ዞሊከን ዝከታተል ጉጅለ ኣብዚ ትሕቲ ምድሪ እዩ ቀንዲ ቤት ጽሕፈቱ ስደተኛታት ጉዳዮምን ሕቶኦምን ዘቕርብሉ ኣዝዩ ጽፉፍ ቤት ጽሕፈት ኣሎ ኣብ ጥቑኡ ዝርከብ ሰፊሕ መተሓላለፊ ተኸቲሎም ከኣ ብየማንን ጸጋምን ክልተ ዓበይቲ መደቀሲ ክፍልታት ይርከቡ እቶም መደቀሲ ክፍልታት ነፍሲ ወከፎም 40 ዓራውቲ ዝሓዙ ኮይኖም ሓዲኦም ናይ ደቂ ተባዕትዮ እቲ ሓደ ድማ ናይ ደቂ ኣንስትዮ እዩ ነፍሲ ወከፍ መደቀሲ 40 ስደተኛታት ክእንግዱ ዝኽእሉ ተደራረብቲ ግን ከኣ ምቹኣት ዓራውቲ ኣለውዎ ማለት እዩ ቴሌቪዥን ደቂ ኣንስትዮን ደቂ ተባዕትዮን በብተራ ዝጥቀሙሉ ክሽነ ሽንቲ ቤትን መሕፀቢ ሰውነትን ዘጠቓለለ ሰፊሕ ናይ ትሕቲ ምድሪ ህንፃ እዩ እዚ ኣብ ትሕቲ ምድሪ ዝተደኮነ ማእከል ጉዳይ ስደተኛታትን ሓተቲ ዕቑባን ክከታተል ተባሂሉ ዝተደኮነ ቤት ጽሕፈት እዩ ኣብዚ ቦታ ኤርትራውያን ኢትዮጵያውያን ናይጀርያውያንን ሶማላውያንን ስደተኛታት ይነብሩ ካብ ኣፍጋኒስታን ኢራንን ኢራቅን ዝመጹ ስደተኛታት እውን ውሕዳት ኣይኮኑን ካብ ንኣቱ ጀሚርና ብፍሕሽው ገጽ ዝተቐበለና ኤርትራዊ ስደተኛ ኣማኑኤል ብዛዕባ እቲ ቦታ ኣጸቢቑ ሓበረና እቲ ማእከል ናይ ዝተበላሸወ እንቋቑሖ ዓይነት ጨና ኣለዎ ኣብዚ ቦታ ካብ 4 ክሳብ 6 ኣዋርሕ ክንጸንሕ ከም ንኽእል ኣማኑኤል ነገረና በስመ ኣብ ንኽንድዚ ዝኣክል ኣዋርሕ ነዚ ጨና እዚ ከመይ ገይረ ክጻወረ እየ ካብቲ ጨና ንኽገላገል ኣፍንጫይ በጻብዕተይ ዓበስክዎ ሽግር የብሉን እዚ ጨና እዚ ወይ ክትለምዶ ኢኻ ወይ ከዓ ቀጻልነት ንኽህልዎ ኣስተዋጽኦ ክትገብር ኢኻ ኣማን ፍሽኽ እናበለ ተዛረበ ናይ ዕቕባ ሕቶና ቀስ ብቐስ ክሳብ ዝከናወን እቲ መስርሕ ዝውዳእሉ ግዜ ብርግጽ ዝፍለጥ ኣይኮነን ካብ ዝተፈላለዩ ሃገራት ምስ ዝመጹ 80 ስደተኛታት ብኸመይ መገዲ ኣብ ከምዚ ዕፁ ማዓስከር ሓቢርካ ክትነብር ትኽእል በዚ ሓሳብ እዚ እናተጨነቕኩ ከለኹ ሪሞት ናይታ ኣብታ ክፍሊ ዘላ እንኮ ቴሌቪዥን መን ይሓዛ ማዓስከ ካልእ መደበር ቴሌቪዥን ይቕይሩን ይርዩን ዘይተሰማምዑ ኣባላት እታ ክፍሊ ብጉስጢ ክትተሃራረሙ ጀመሩ ኣንታ ወዲ ገለ ጽናሕ ኣንታ ወዲ ኸልቢ ብዘይፈልጦ ዝተፈላለዩ ቋንቋታት ተጸራረፉ ናይ ስደተኛታት መዓልታዊ ህይወት ብቐረባ ክዕዘብ ዝኽኣልኩ ኣብዚ ማዓስከር እዩ ኣብ ዞሊኮን ዘለዉ ዘይሕጋውያን ስደተኛታት ምስ ነባሪ ናይታ ከተማ ክወሃሃዱ እንተደኣ ኮይኖም መጀመርያ ቋንቋ ጀርመን ክመሃሩ ኣለዎም ኣማኑኤል ቀጸለ ኣብዚ ማዓስከር ክሳብ ዘለኹም ኣብ ከተማ ወፂኹም ከም ድላይኩም ክትዘሩ ተፈቒድልኩም ኣሎ ምክንያቱ እዚ ናይ ስደተኛታት ሕቶታትኩም ዝጻረየሉ ማዓስከር እምበር ቤት ማእሰርቲ ይኮነን ኣማን መንከሱ ብኢዱ እናሓሰየ ካብ ልቡ ዝመንጨወ ኣፍሪቃዊ ሰሓቕ ብዓውታ ሰሓቐ ቋንቋኦም ኮነ ባህሎም ዘይረኸብ ካብ ዝተፈላለያ ሃገራት ዝመጹ ስደተኛታት ኣብ ሓንቲ ዕጽውቲ መደቀሲ ክፍሊ ሓንቲ ቴሌቪዥን እናተጠቕሙ ክነብሩ ዘይገርም ኣይኮነን ፍሉይ ናይ ምርድዳእ ክእለት ይሓትት ሪሞት ኣብ ኢዱ ዘእተወ ሰብ ኩዕሶ እግሪ ተኸታታሊ ድራማ ወይ ከዓ ናይ ስጋዊ ርክብ መደበራት ቴሌቪዥን እናረኣና ከም ንውዕል ክገብር ይኽእል እዩ ኣነ ብወገነይ ግን ሪሞት ናይ መሓዝ ባህጊ ኣይነበረንን ኣብዛ ካብ ዝተፈላለዩ ሃገራት ዝመጹ 40 ስደተኛታት ዝሓዘት ክፍሊ መዓልታዊ ኮፍ ኢልካ ድንሽ እናበላዕካን ቴሌቪዥን እናረኣኻን ግዜኻ ምሕላፍ ኣዝዩ ኣሰልቻዊ እዩ ኣሰልቻዊ ጥራሕ ዘይኮነስ ንትዕግስቲ እውን ዝፈታትን እዩ ብዘይካ ድንሽ ካልእ መግቢ ዘሎ ይመስልን ኩሉ ግዜ ድንሽ ሓደ መዓልቲ ካብቲ ዝተቐረበልና ምግቢ ንእሽቶ ድሕሪ ምብላዐይ ሸውሃተይ ተዓጽዎ እሞ ነቲ ሸሓኒ ምስ መግቢኡ መለስክዎ ነዚ ዝተዓዘበ ኣስተናጋዲ ዝለሓስ ኮነ ዝቁርጦም መግቢ ካብ ዘይብላ ድኻ ሃገር ኢኹም መጺኹም ሕጂ ድሮ ጸጊብኩም መግቢ ፈንፊንኩም ምስ ሸሓኒኡ ክትመልስዎ ቁርብ ከይተሓፍሩ እንዲኹም ክብል ኣነኣእሰኒ ኣመና ሓረቅኩ ኣብዚ ማዓስከር እዚ ብተደጋጋሚ ሰዓትካ ምምልካት ኣይድልን እዩ ናይቲ ቦታ ጨና ምስ ውዑይ ደረቕ ኣየር ናይቲ ከባቢ ተደማሚሩ ንቡር ምስትንፋስ ኣጸጋሚ ይገብሮ ናይ ስደተኛታት ባእስን ኣፍንጫ ዝስርስር ጨና ናይቲ መደቀስን ሕማም ዝፈጥረለይ ኣብ ዝተፈላለዩ ግዜያት ሓሚመ ክወድቕ ከለኹ ሓኪም ናይቲ ማዓስከር መጺኡ ህርመት ልበይን ጸቕጢ ደመይን ድሕሪ ምፍታሽ ሸውሃት ዝኸፍቱ መድሃኒት ኣዚዙለይ ይኸይድ እንተኾነ ግን ኣይከኣልኩን መግቢ ብግቡእ ኣብ ዝበልዓሉ ግዜ ጨና ናይቲ ቦታ ዕውልውል ኣቢሉ ከም ዝተፍኦ ይገብረኒ ንኣስታ 8 ኣዋርሕ ተሰማሚዕኒ ዝተመገብክዎ መግቢ ሻሂ
ባንን ዝልከ ብሮን ጥራሕ ነይሩ ኣብ ግዜ ቀትሪ ወላውን ብርቱዕ ቀዝሕ እንተሃለወ ኣነ ግን ካብቲ መዓስከር ርሒቐ ኣብ ከተማ ክውዕል እየ ዝመርጽ ኣብ ሰሙን 14 ናይ ስዊዝ ፍራንክ ከም ናይ ጅባ መዛወሪ ይወሃበና ነበረ መብዛሕትኡ ግዜ ንበይነይ ወይ ምስ ካልኦት ስደተኛታት ብጾተይ ናብቲ ንዙሪክ ገጹ ዝወስድ መንገዲ ባቡር ዘወር ምባል ይፈቱ ባኖፍ ሽትራሰ ናብ ዝተባህለ ጎደና ብምኻድውን ንዛወርን ንዘናጋዕን ናብ ማእከልታ ከተማ ኣቲና ኣልባሳት ዝሽየጠሉ ቦታታትን ቡቲካትን መመላኽዒ ዝሸጣ ትካላት ባንክታት ቤት ቁርስታት ኣብያተ ምግብን ሆቴላትን ወዘተ ንዕዘብ ደው ኢልና ካብ ምርኣይ ሓሊፍና ግን በተን 14 ፍራንክ ክንገዝኦ ንኽእል ነገር ኣይነበረን ናይ ማክዶናልድ በርገር እውን እንተኾነ ክንገዝእ ንኽእል ኣይነበርናን ማዕረ ከምዚ በተኽ ክትከውን ጽቡቕ ስምዒት ዝህብ ኣይኮነን ከም ውፅኢቱ ከዓ ነቶም ኩሎም ዝሪኦም ዝነበርኩ ነገራት ክጥዕሞም ወይ ክጥቀመሎም ሃረር ይብል እኳ እንተነበርኩ ምስ ግዜ ግን ዝነበረኒ ባህጊ እናቐነሰ ኸደ መጋየፂ ንብረት ምእካብን ኣብ ዘይከውን ነገራት ምሕሻሽን እውን ጽቡቕ ኣይኮነን ርግፀኛ ኮይነ ኣብ ኤርትራ ዘለዎ ማዓስከራት ካብዚ ሕጂ ዘለኽዎ ማዓስከር ይኸፍ እዮም ኢለ ክዛረባ ኣይክእልን እየ ልክዕ ከም ኣብ ኣስመራ ብዝተዓፀፍክዎ ጎደና ፓስፖርትን መንቀሳቐሲ ወረቐትን ዝሓቱ ወተሃደራት ጎፍ ይብሉኒ ንፖሊስ ስዊዝ ተሪኦም ታሴራ ወላ እውን ስእልኻ ይሃልዎ ማሕተም ዘይህልዎ ትእሰር ኢኻ ኣብዚ ከተማ ከም ብረካ ዝኽእል ሕጋዊ ታሴራ የብልካን ዝዓበና ይብሉኻ እሞ ኣእዳውካ ብፌሮ ኣሲሮም ናብቲ ንቕመጠሉ ኣብ ትሕቲ መሬት ዝርከብ ማዓስከር የረክቡና ዝኸፍአ ሃዋሁ ዝፍጠር ፖሊስ ሃንደበት ፍርቂ ለይቲ መፂኦም መደቀሲ ኸፍልና ክፍትሹ ከለዉ እዩ ሓደ ለይቲ ከባቢ ሰዓት 4 ወጋሕታ ሸጓጉጥ ዝዓጠቑ ናይ ስዊዝ ፖሊስ ሃንደበት ናብ መደቀሲ ኸፍልና ኣትዮም መብራህቲ ኣብርሁ እንታይ እዩ ተፈጢሩ ካባና ዝደልይዎ ዘለዉ ኸ እንታይ እዩ ስለምንታይ በዚ ሰዓት እዚ ንኽመፁ መሪፆም ብዙሓት ሕቶታት ኣብ ኣእምሮይ ተመላለሱ እንተኾነ ግን ኣበይ ከም ዘለኹ እውን ክፈልጥ ኣይከኣልኩን ቀፂለ ወላ እኳ ዝፈጸምክዎ ገበን እንተዘይነበረ ንኽሃድም ተማታእኩ ግን ናበይ ገፀይ ክሃድም ይኽእል ገለገለ ኣባላት ፖሊስ ዝሰልጠኑ ኣኻልብ ሒዞም ኣለዉ እቶም ኣኻልብ ክነብሑ ከለዉ ፍሉይ ፍርሒኦም ዝዘርኡልካ ሓዝቦም ሓደ ሰብ ከይሃድም ሓደ ኣዛዚ ፖሊስ ናብቶም ካሃድሙ ዝፍትኑ ዝነበሩ ውሕዳት ስደተኛታት እናመልከተ ኣዘዘ ካሃድሙ ዝፈተኑ መንእሰያት ብናይ ድሕሪት ቁልፎም አንጠልጢሎም እናደፍኡ ናብ ሜዳ መጻወቲ ኩዕሶ ወሰድዎም ነቶም ዝተረፍና ከዓ እናኸብከቡ ናብቲ ንሶም ዘለውዎ ቦታ ብምውሳድ ኣብ ሓደ ቦታ ኣከቡና ኣብቲ ግዜቲ ሙሉእ ብምሉእ እኳ ነቂሕና እንተነበርና ብቑሪ ግን ኣንፈጥፈጥና ስግር ናይቲ ማዕዶ ብበረድ ዝተሸፈኑ ጎቦታት ካብታ ዝነበረት ምልእቲ ወርሒ ብዝምንጩ ብርሃን ወቂቦም ይረኣዩ ኣብቲ ጥቓና ዝነበሩ ገዘፍቲ ኣባላት ፖሊስ እንተዘይህልው ኣብ ጽዋይ ጥራይ ንሰምዖ ንዓይኒ ማራኺ ዝኾነ ትርኢት ክንዕዘብ ዕድል ረኺብና ነበርና ኣትክልቲ ካብ ዝነበሩ ከባቢ ዝብገሱ ትርጉም ኣልቦ ድምፅታት እንተዘይኮይኖም ሙሉእ ጸጥታ ዝሰፈኖ ለይቲ እዩ ነይሩ ፖሊስ ናይቲ ከባቢ ኣብ ግዜ ቀትሪ ንመደቀሲና ክፍትሹ ምስ ዝደልዩ ኣብ ጥቓና ንዝርከቡ ተምሃሮ ምእንቲ ከይርብሹ ብዙሕ ጥንቃቐ እዮም ዝገብሩ ሎሚ ለይቲ ግን መደቀሲና ኣትዮም ንነፍሲ ወከፍ መተርኣስን ፍርናሽን ብላምፓዲና ክሳብ ዝፍትሹ ነቶም ኣብ ደገ ብቑሪ ንሕለብ ዝነበርና ሰባት ረስዑና ከምዚ ዝኣመሰለ ሃንደበታዊ ፍተሻ ክካየዱ ከለዉ ሓደ ግዜ ዝደለይዎ ነገር ረኺቦም ክኸዱ ከለዉ ኣብ ካልእ እዋናት ከዓ ስደተኛታት ኣሲሮም ይወስዱ 25 ለካቲት 2003 ዞሊከን ናይ ገዘፍትን ኣረጋውያንን ጎደና ሎሚ ሰንበት እዩ ናብ ከተማ ክኸይድ ኣለኒ ኣብ መደቀሲ ኸፍልና ዝነበሩ ስደተኛታት መግቢ ድሕሪ ምምጋቦም ከብዶም እዮም ዝሓሙ ሓደ ግዜ እውን ብሰንኪ ተስፋ ምቑራጽ ነብሶም ምሕጻብ ይገድፍዎ እዚ ጨና እዚ ከዓ ንዓይ ዘሕምመኒ ኣማኑኤል ምሳይ ኣሎ ናይቲ ቤት ትምህርቲ መጻወቲ ሜዳ ብበረድ ተሸፊኑ ብጽምዋ ከዓ ተዋሒጡሎ ምስቲ ቀጠልያ ሳዕሪ ናይቲ ሜዳ ተሓዋዊሶም ካልኦት ብጫ ሕብሪ ዘለዎም ኣትክልትታት ክበቕሉ ጀሚሮም ኣለዉ ኣብ ኣስመራ ከምዚኦም ዓይነት ዕምበባታት ኣብ ግዜ ቀውዒኦም ዝረኣዩ ሃገረይ ብፍላይ ከዓ እታ ተወሊደ ዝዓበኹላ ከተማ ኣስመራ ናፈቕክዋ ሰሓቐይ ናይ ንእስነት ፀወታይ ኣብ ግዜ ንእስነተይ ናብ መዕረፎ ነፈርቲ ኣስመራ እናኸድኩ ዝመፃን ዝኸዳን ዝነበራ ነፈርቲ ዘቋምተሉ ዝነበርኩ ግዜ ኣብ ቅድሚ ዒንተይ ተቐንጀለኒ ዝሓልሞን ዝብህጎን ዝነበርኩ ህይወት እውን ምስኡ ሓቢሩ ናብ ሓንጎለይ ተመላለሰ ካብ ኣስመራ ካብ ዝወፅእ
لومي حدا عمد مليء اللخو ولا كوا نتا كاب جزي قلعلنتي هتحيزة كم مدراويت جنة زريعة زنبركو أوروبا انترقصكوا نحل متاتي زتسعرر بزح سكيات زرع خلا أهجر كوينا رخيبيا كم معسكر كروتونة كهاد مخبلو حاد صورو زلالون أعتمتم تسيرهم زسنكلون سدتنياتات أب ميلانو أب حدا بمنجست زونن من نفشا نفسه زقتله ودع عدي تحت زيرو زلكع قرن أسحيتان كمخا بزي معقوبي نبزح سامنتات أب قدنا أن حدركو زحلفكو أسكاق هيوت كتما ميلانو إذا حجون أب تحت مدري أب زركب والتهدراوي معسكر نبر زحلفو زلخو هيوتي وزته إنا ذكركو سقايين مكراين زود داي مثلاً كم تقدامن هوانن فرنايتا صبقن كفؤن تفلت دحر مبلعهم كاب جنة إيدن استواررو أوروباون نعنان سدتنياتات كابتا مدراويت جنة الناس قمتنا أهجر كتباررنا دليت أو أوروبا نت أخوينا كنبر إيدليه بزي زخونة قدب بنت عنت كحسب زلال خو بزي زخونة خلكالق الزاربن زمرتكو عينت هيوت كمرحن كتر بحقلني تعم نفاس ما انت خنست مقر عنن أمانيئلن نابك ألاي زورك بإقرنا توقعزنا أبتا أنا زنبرلو معسكر زنبرو سدتنياتات أبز خبابي خزاورو رأخوهم نبينا ما ينبرون اتم سدتنياتات بعد مز شمقلان أزين قزفتن تعدو نستحيزهم يزناقو نبرو أزي سلستقرمكو نأمانيئل بإجيكو اسحبكو هو رأي مبازم سدتنياتات እተናንስቲ ንኣሽቱን ተመሰላይለን ኣብ ጸጉረን ሪባን ኣሲረን ሓጺር ክዳን ለቢሰን ረኣኽወን ገጸይ ናብ ኣማን ጠው የስሓቅኩ ንሱ እውን እናስሓቐ ሓተተኒ ንሕና እውን ዝምርዓዋና ሽማግለታት ኣንስቲ ዶ ክንደሊ ብዛዕባ ምንታይ ትዛረብ ኣለኻ ተገሪማ ሓተትክዎ ኣማን ስዊዘርላንድ ካብ ዝኣቱ ሓያለ ኣዋርሕ ስለ ዝቑፀረ ብዛዕባ እታ ሃገር ዝሓሸ ፍልጦ ኣለዎ ዛኪ ከተምስል ኢኻ ትዛረብ ዘለኻ ወይስ ናይ ብልብኻ ኢኻ ናይ ልበይ ይዛረብ ከም ዘለኹ ነገርክዎ ፍልይ ዝበለ ምኽንያት እኳ እንተዘይብለይ ጻዕዳ ሰበይቲ ተመርዒ ሓዳር ክገብር ሓሲበየ ይፈልጥን ምርጫ እውን ኣይኮነን እተን ዓበይቲ ኣንስትን ምስአን ዝነበሩ ስደተኛታትን ብናይ ምልክት ቋንቋ እውን ክረዳድኡ ስለ ዘይክእሉ ኢድ ንኢድ ተተሓሒዞም ብዘይ ዘረባ ምዝዋር ቀጸሉ ቀትሪ ምድሪ ከምዚ ዝኣመሰለ ክስተት ብምርኣየይ ተገረምኩ ዝኾነ ኣፍሪቃዊ ወዲ ተባዕታይ ናይ ስደተኛ መንበሪ ፍቓድ ምእንቲ ክረክብ كم زعينة تكبار يقبريو إلى أي قمتكن حانت قزاف بعد مخاء عبيز بلد سعداء أفريقيا وسدتنيات مرعمو نسا تدلي ولاد كاوخت ركب كلا نسخاء قوامي ناي أوروبا منبر ورقات يركب بزمن قد زخاء كلت يوم ربحهم حاليهم حقوسات كوينام يقتصلو سلازي اتعلامان أسرارحان نزز نقركو خاي مسل نزو قودنا زخاء كم زين زعام السلامة أمد تزرك كبلو كأند قودنا أيم أمان الناس حق أنا قرني زنبرنا النقط مليس وسخة أبزا مدراويت كانت نخط أن نحزل لأمراتي إذا ترحدي أنت زي كوين خيم مبزحت أفريقيا وين سدتنياتات زمرت ومجددي منبر فقاد ما أنت خركب مس زي دليع عباي سبيتي تمرع عمو نبل أمان حسابي أي ودأنن دحر 3 عامات فتح كتحت تخيليخا تفتحكا ناس أصاب أي مسكونكا نتاوترو تدليا زنبركا قوال تمرعو وشتاي قنبنب بلني مس زي فتواسب كميلة ن3 عامات أو وشتا حدا غزا كنبري خيل نسا قباريتن حداقيتن كوينا إن أزازتني كميلة تقديدة ولاد كوال دلان حقي فيها خدك أسني خيل أمان إذن كرزي فتصوم أي قبروني يحسبون كمان أمان كتسله نبحانتي سويزاوي تستمرعوه كاب قابون زمت أسدتن يالو كلمة مرعاهم نتزرق سالو زنبرا معسكر قريفو مساعة تقليلو دحر مرعا أب زنبرا ني حدار نبراقن نزقات أمو جقن حفرة كتصاورو سلازي كالي نابت معسكرنا تمليسو كحدر جمرة سبيتو منبر فقط رايدليو كم استمرعوا إنها قلتت معالتاوي كتواردو جمرت اتزقرم سبيتو أبتني مجمرة ني حدارو معالتات تنسحيزا حجي إزقابونا وسدتنيا فتح حتى لا معالتي كتأكل بهنت إيناتي تبالو لعلى حدا شح معالتات تريفو الله بجخاي لك أمان حوي أرست نغير حراي زاك عركي إسكبل نابتق ألاي قزنا نخيدمو زور وريلنا نملس كالاي زوريك أبي فيتنا تنسيفور أخوه اتماي برقرق إبل نبره
نوحتي منقبقب زلوان عواف كأ أب كل تمايات كزنبيار أخوان كانوا شدشت أوارح عب مأكلاي بحري زقات أمني زسكحكح مكرا جينا كاب أمري كهاسسة اندقنا ناب جالبا ديبكو هاندبت كم فتفت جمركو اندقنا بجالبا خي قعز مس نفسي قال آتينا بركو مأكلاي بحري حماء سناء مراوي سنبرات قديف الليل داكماي بجالبا جركا كاب مقعز مستنا قدم كازر أخاني بعد مزدفاء قزفت تصعدو تمرعخا منبار يحيش كان مقرب معالتات نعقب حتوي أب منتاي درجة بيصيحون خفلت نابت زملكتو بيت صحفت كدكو أو صالحون سراحتنياتات هاجري قديفن خوت زقددوني بوليتيكاوين مخنياتات أب كند زحتوني أب اسمرا واقع أكال كندي كم زبصحن ناي اسمرا أوتوبوسات كابي تبقيسن نابي خدان قطرنن حتتوني نقول حتتاتهم دما ملسكو كسل شوانن تسفخ أورط انجمركو أب أوروبا نقداي سدتنياتات زكتاتل بعل مزي بزعباتي أب إرترا زلو چقونا تحسس سبقا مسلاتن مأسرتن بدقق فلت زداليو زمسلن نيرو عالم أب إرترا بزعبا زلو شجر إنا فلتت سلم انتاي سقطا مريتا أب إرترا نولك ملكاوي أسرارحا بقلتي استقاومو غازيتنياتاتن بوليتيكنياتاتن موطئي نابزي بلو غدا قدي تدربي مالو أب سويزرلاند ناي برس نتسانت هالو سلامنتا ايوم غازيطاتات وي ناي مراخبه بزوهان تكالات سويزرلاند بزعبا اب إرترا زلو ناي حلنا اسرات غازيطنياتاتن بوليتيكنياتاتن زيصحفو هنابلكو بكو تزاربكو زملس اكال جن اي ترخبن بانصارو انا انتاي كمزدل حتتوني اب سويزرلاند عقبه خوهبن خمزدلي املكتكو تمهراي كلخو بوليتيكان تاريخن اتم زفاتهم عودتات نبرو سويزرلاند نعقب حتى يقع جنا انت زي ملسات اللي كابوتا نابوتا خنقسقس جن يخئلي استوهبني غزياو ورقت عمل لا تهاجر كم دلاي كنقسقسني يخئلي مغبن كدانن ون يركبه كابز حليفو كالقوم نجر خغبرلو زخل ورقت ايكونن حدا كابتوم او كوفيلم زنبرو سدتنياتات ناتي نعقب حتى ودق مخانون حدا كابتن بب عمتو حدኦም زنصق استات 20000 ስደተኛታት مخاني نگرني سويزرلاند سلامن مرغغان كاب زلوا سالسيت هاجر نزمصه دخنت صليو زحشه هيوت نمركاب نزتعاقب سدتنيا وي كا اب تولد هاجرو بسرقي متففان كال غبناتن نزدله غبننيا عقبا ايتهبنه بمبال اتسرحتنيا نايت بيت صحفت مخنياتات زرزرلي انا خا سلامن مرغغان كاب زلوا ايطاليا سلستغركو نعقب حتى قبل كم زي كونه حبرني هرمت لبي كوانت وسخه اماني الجن ناب جالبا نخنديب امنني اب قدميت ناصا بوتا رانامو اب انكدنا كفبلنا نتقلاي بماكلو سنتقنايو بالعلماي داغماي نخي غعاز اسيرو نزنبر فرحي سلسعركو ازي تحقسكو بتا جالبا ان تغعازنا خلنا ابسمرا ابناي منسيات غازيطاوينتانا سومناو زقربا عمدي كم زنبرتني نغركو ارستنايت عمدي ناي فقر نجر زبل نبره حجي ابت عمدي زصحف سب نيرن تزخون بزعبا زوم او اوروبا منبر فقاد كرخبو خبلو مس بعلمه زشمغلان غزفتن تعدو انستي زمرعو افريقاوያን سدتنياتات دحر مصحفي እዚ ተግባር እዚ ናይ بحقي منبر فقاد نخنركب كنتقملو زلنا امارات ادي بمبال نانببتي محتتكو نيره حجي ግን بخالق زعبي ጉዳይ ተዋጢራ ኣለኹ مسكرم 2003 أدلسفيل نعقب حتوي تنسكه أبزوليكون كاب زنبرة ناي تحت مدري مسلالي ناب أدلسفيل ناب زركب ناي سدتنياتات مسلالي نجزيو تغيركو أدلسفيل كاب كلاي زوريك نشانخ معراب زركب معسكري سلامنتاي ناو قيرون وسينوم ازقط رئيس فلت أب جاف ناي تازوبا أب منغو تقلاين كاند منقدن أب زركب بوتاز تدكون خوينو بتصعدون قطاليان قلم زلوم ناي مخازينوتات حصاوين استسرح معسكري اوشت حنتن اشتي كفلي عبدول مستبهل عراقاون كاب ديموكراتيك ريبوبليك اوف كونغو استسد جورجن كصنح تمدبكو ابز معسكر سدتنياتات انت وحده كاب 10 استفلاليا هاجرات زمصو سدتنياتات اللو ناي تخفلي مداقستي اتليتليتي زوصو ناي محرناخ دمص غريفكا دس بلو بصوتيم زناب انت زي زينيبو مشات اب افدق كفلنا كوينا موزيقا سمعنا نسعسع ويكا كارتا نتصاوت باقرابن عنباباتاتن قتل حبري زلبسه معسكرنا
ብጣዕሚ ዝፈትዎ ናይ ቀላይ ፍርሒ ክሳብ ሕጂ እኳ እንተዘይገደፈኒ ኣብ ሳልሳይ መዓልተይ ኣእጋረይ ኣብቲ ገምገም ኣእትየ ጫፍ ጫፍ ናይቲ ቀላይ ተጓዓዝኩ ዓብዱል ኣብ ጥቓና ናብ ዝርከብ ብምሕንበሲ ኸይድና ክንሕንብስ ምስ ሓተተኒ ብግልፂ እምቢታ የስማዓኩ ንፀወታ ኢሉ ናብ ማእከል ማይ ዝስሕበኒ ሰብ ዕድመይ ሙሉእ ዝጸልኦ ማይ ንዝዓቆሩ ተፈጥሮኣውያን ነገራት ዘለኒ ፍርሒ ገና ኣይጎደለን ጉዳይ ስደተኛታት ካብ ዝርኢ ፈደራላዊ ቤት ጽሕፈት ዝመጸኒ ደብዳቤ ናይ ዕቑባ ሕቶይ ከም ዝተነጽገ ዝገልጽ ነበረ መብዛሕትኡ ናይ ዕቑባ ሕቶ ዘቕርብ ስደተኛ ተመሳሳሊ ደብዳቤን መልስን ስለ ዝቕበል ናይ ስዊስ ፍቕራዊት ደብዳቤ ኢልና ኢና ንጽውዖ ምሸት ኣብ ንድቅሰሉ እዋን ንግሆ ኣብ ግዜ ቁርሲ ወይ ድማ ኣብ ግዜ ምሳሕ ክሳብ ሕጂ ናይ ስዊስ ፍቕራዊት ደብዳቤ ኣይተቐበልካያ እንዲኻ እናበልና ነናሓድሕድና ንተሓታተት ኢና መብዛሕትኦም እዛ ደብዳቤ እዚኣ ዝበፅሓቶም ኣዕሩኽተይ ኣብ ስዊዘርላንድ ናይ ምንባር ተስፍኦም ሙሉእ ብምሉእ ኣይጠፍአን ሓደ መዓልቲ ነገራት ክለዋወጡ ከም ዝኽእሉ እዮም ዝኣምኑ ኣነ እታ ደብዳቤ ምስ በፅሓትኒ ግን መላእ ኣካላተይ ብፍርሒ ተወረ ናብ ኣድልስቪል ማዓስከር ስደተኛታት ድሕሪ ምእታወይ ድሕሪ ቁርብ ሳምንታት እያ እዛ ተሰንብት ደብዳቤ ብመንገዲ ፖስታ ቤት ዝተላእከትለይ ምስቶም መዳቐስተይ ሓቢርና ዘዳልናዮ ፓስታ ብስጎ ንኽንምሳሕ ኣብ ንቀራርበሉ ዝነበርና እዋን እዩ እታ ደብዳቤ ኣብ ኢደይ ዝበፅሐት ዘድልየካ ኣስቤዛ ገዚእካ ደስ ዝብለካ ምግቢ ከሽንካ ምብላዕ ደስ ዝብል ናይ ናጽነት ስምዒት እዩ ዝፈጥረልካ ኣብዚ ማዓስከር ካብ ዝመጽእ ዘይንደልዮን ካልኦት ዝመረጹልናን ምግቢ ምብላዕ ደው ኣቢልና ኢና ስደተኛ ካብ ዝኸውን ንመጀመርያ ግዜ ናይ ናጽነት ስምዒት ተሰማዓኒ ኣብዚ ማዓስከር ቋንቋ ጀርመን ንመሃር ኢና ስዊዘርላንዳዊ መምህርና እዚ ስልጠና እዚ ኣብ ቀረባ ግዜ ከም ዝተጀመረ ነገረና ቅድሚ ቁርብ ዓመታት ነበርቲ እታ ከተማ ስደተኛታት ኣብዚ ማዓስከር ኢሰብኣዊ ብዝኾነ ኣተሓሕዛ ከም ዝተሓዙ ብመንገዲ መራኸቢ ብዙሃን ኣጋሊፆም ነይሮም እዮም እቶም ንሓድረሎም ሃንገራት ብግዜ ክረምቲ ኣዝዮም ውዑያትን ረሳሓትን ብግዜ ሓጋይ ድማ ህይወትካ ኣብ ሓደጋ ክእቱ ዝኽእል ኩቱር ዛሕሊ የእንግዱ ስደተኛታት ብመንገዲ ፖስታ ቤት ዝመፀ መልእኽቶም እውን ከይተረፈ ተኸፊቱ ይንበብ ነበረ መደቀሲ ክፍሎም እውን መዓልታዊ ይፍተሽ ዓሌታዊ መጥቃዕቲ ይወርዶምን ሕማቕ ምግቢ ይወሃቡን ነበሩ ናብ ዝመፅዎ ክምለሱ እዮም ብዝብል ርድኢት ቋንቋ ጀርመን ኣይመሃሩን ኣቐዲሞም ዝነበሩ ኩሎም ሽግራት ሕጂ እውን ሙሉእ ብምሉእ ተወጊዶም እዮም ክንብል እኳ እንተዘይደፈርና ኣብ ዞሊኮን ዝነበረ ናይ ትሕቲ ምድሪ መፅለሊ ኣብ ግምት እቲኻ ግን ኣብ ኣዴልስቪል ነሕልፎ ዘለና ህይወት ምግያፅ ዝመልኦ ቀበጥበጥ ክበሃል ይከኣል መዓልታዊ ንኣስታት 1 ሰዓት ቋንቋ ጀርመን ንምሃር ሓደ ግዜ ከዓ ኣብ ስዊዘርላንድ ዝዝረብ ቋንቋ ጀርመን ይምህሩና ክሳብ ሕጂ መሰረታውያን ዝበሃሉ ቃላትን ቁፅርታትን ኣጽኒዕ ኣለኹ ኣብ ኣዴልስቪል መዕቆቢ ስደተኛታት ምንባር ካብ ዝጅምር 19 መዓልታት ሓሊፈን ኣለዋ ካብ ፈደራላዊ ትካል ስደተኛታት ዝተላእከት ደብዳቤ ምስ መፀትኒ ጽቡቕ ዜና ዝሓዘለት ከም ዘይኮነት ተረዳእኒ ቅድሚ ሕጂ ብዙሓት ስደተኛታት ተመሳሳሊ ደብዳቤ ክቕበሉ ስለ ዝረኣኹ ትሕዝቶኣ ምግማት ኣይሸገረንን ናብ ዘካርያስ ክብረኣብ ትብል ነበረት ነዛ ህሞት እዚኣ ንኣዋርሕ ዝኣክል ብህንጥይነት ተጸብኽዋ ወላ እኳ እታ ደብዳቤ ናይ ዕቑባ ሕቶይ ከም ዝተነጽገ ትሕብር እንተነበረት ኣነ ግን ተስፋ ኣይቆረጽኩን እታ ደብዳቤ ብቐይሕን ጸሊምን ቀለም ዝተጻሕፈት ነበረት ብሓጺሩ ስዊዘርላንድ ናይ ዕቑባ ሕቶኻ ኣይተቐበለቶን ናብ ዝመጻእካዮ ሃገር ተመለስ ዝብል መልእኽቲ ነበሮ ስለምንታይ ግን ኣዝዩ ሓረቕኩ ነታ ደብዳቤ ጨማዲደ ናብ ልዕሊ ጣውላ ደርበኽዋ ምድራዊት ገነት ኣይደለየትንን ስለምንታይ ግን እንታይ እየ ኣቢሰ ከይተፈለጠኒ ቃላት እናውጻኹ ንበይነይ ኣማራርኩ እታ ብቐይሕ ቀለም ዝተጻሕፈት ደብዳቤ ሓንቲ ካብተን ኣብ ህይወተይ ናይ ሓዘን ስንብራት ዝገደፋለይ ጽሕፍቲ እያ እንቋዕ ናብ ማሕበርና ብሰላም መጻኻ ካብ ጥሜትን ድኽነትን ንኽተምልጥ ሃገራ ገዲፋ ዝተሰደት ኢትዮጵያዊት ኣልማዝያ ተዛሪባ ንሳ እውን ብተመሳሳሊ መገዲ ተነጺጋ ኣብ ስዊዘርላንድ ንግዚኡ ከጽንሓ ዝኽእል ወረቐት ጥራያ ሒዛ ዘላ እንተኾነ ግን ኣልማዝ ሕጉስቲ እያ ንዓበዚ ጸጉርኻ ክቁንነካ በለትኒ ኣዝዩ ነዊሕ ዝነበረ ጸጉረይ እናጠመተት ሊብያ ካብ ዝኣቱ ኣትሒዘ ንልዕሊ 1 ዓመት ኣይቆረጽክዎን ምሸት ኣብ ገሊአን ናይ ዙሪክ ክለባት ኣቲና ክንስዕስዕ ኢና ሓሰን እቲ ኹርዳዊ ስደተኛ ተዛረበ ዓብዱልን ጆርጅን ሓዊስካ ኩሎም ብጾተይ ከጸናንዑ ንፈተኑ ክለብ ከይደ ክስዕስዕ እኳ ድልው እንተዘይነበርኩ ሓዘነይ ምእንቲ ክሽፍን ግን ክምስበልኩ
بجلبا غيره ماكلاي بحري كاب زسجر درو عامتي اوصركو ليبيا اب زنبر كل غزي بزيك اوروبا كالا حساباي نبرنن اوروبا كم نويح زحل ما زنبركو بحاجي نبرت حجي اوروباوያን كاب سويزرلاند نخوت يززن لو حقاو زخونه ناي غعزو سندات ስለዘይብልካ ናብ ሃገርካ ክመልሱኻ ኣይክእሉን እዮም ብቕልጡፍ ናይ ግባይ ሕቶ ክትሓትት ኣለካ ኣልማዝ ምኽረትኒ ምኽሪ ናይ ኣልማዝ ክኽተል ወሰንኩ ስዊዘርላንዳውያን ናይ ገዛእ ርእሶም ሕግን ኣሰራርሓን ክህልዎም ይኽእል እዩ መቸም ስዊዘርላንዳውያን ካብ ካልኦት ሃገራት ንላዕሊ ኣብ ሃገሮም ክነብር ስለ ዝመረፅኩ ብሓጎስ ኣይሰኽሩን ይኾኑ ምስ ነብሰይ ተዛረብኩ ናይ ዕቑባ ሕቶይ እንተዝቕበሉኒ ዝደለይዎም ገበርኩሎም ናይ ፌደራል ቤት ጽሕፈታት ናይ ምምሕዳር ክፍልታትን ካልኦት መንግስታውያን ቤት ጽሕፈታትን ብነፃ መፅርኽሎም ነይረ እንተ ተቐቢሎምኒ ዝኾነ ዓይነት ስራሕ ከይነዓኩም ሰራሕኩ ነይረ ሕጂ ግን ናይ ዕቑባ ሕቶይ ስለዝተነፅገ ዝኾነ ዓይነት ስራሕ እውን ክሰርሕ ኣይክእልን እየ በዚ ምኽንያት ዝተላዕለ ስደተኛታት ስራሕ ኣልቦ ኮይኖም ዘይረብሕ ሓሳባት ክሓስቡ እንተወዓሉ ዘገርም ኣይኮነን ብዝኾነ ተኣምር ናብ ኤርትራ ኣይክምለስን እየ ስዊዘርላንዳውያን ነዚኣ ኣፀቢቖም ክርድእዋ ይግባእ ኣብኡ ዝፅበየኒ ነገር ሞት ጥራሕ እዩ ኣፃብዕተይ ናብ ርእሰይ ልኢኸ ነቲ ነዊሕ ፀጉረይ በተንክዎ ኣብታ ምሸት እቲኣ ሓንቲ ፈጣን ባቡር ተሰቒልና ኣብ ዙሪክ ናብ እትርከብ ሓንቲ ለይታዊ ትልሂት ከድና ጸለምቲ ክነስና ኣብ ባቡር ኮነ ኣብ ምእተው ናይቲ ለይታዊ ትልሂት ታሴራ ስለዘይተሓተትና ዕድለኛታት ኢና ኣብ ውሽጢ እቲ ለይታዊ ትልሂት ዲጄ ናይ ማይክል ጃክሰን they don't care about us ብዛዕባና ኣይግደሱን እዮም ትብል ደርፊ ወሊዑ ክትፃወት ፀናሓና ኣነ እውን ምስቲ ሙዚቃ እናደረፍኩ በቶም ብልጭልጭ ዝብሉ መብራህትታት ተዓጂበ ክስዕስዕ ጀመርኩ beat me hate me you can never break me عسران 4 تحساس 2003 በቃ ሕጂ ጉልባበይ ዝቐልዓኩ ዘይሕጋዊ ስደተኛ ኮይነ ኣለኹ ካብዝን እኔው እንታይ ክገብር ኣለኒ ዘይሕጋዊ ስደተኛ ኮይነ ኣብ ስዊዘርላንድ ምቕፃል ወይስ ሕጋዊ ብዝኾነ መንገዲ ስዊዘርላንድ ገዲፈ ክወፅእ ኣብ ስዊዘርላንድ ካብ ዘሎ ኤምባሲ ናይ ኤርትራ ፓስፖርት እንተደኣ ኣውፅኤ መንግስቲ ስዊዘርላንድ ናብ ኤርትራ ክመልሰኒ ይኽእል እዩ ክሳብ ዝመልሱኒ ግን ቁርብ ግዜ ይወስድ እዩ ንኣስታት ሓደ ዓመት ኣብ ስዊዘርላንድ ፀኒሐ ኣለኹ ልክዕ ቅድሚ ዓመት ከምዚ እዋን ዝናብን በረድን እናወደቐን ከለየ መሬት ስዊዘርላንድ ረጊፀ ዝሕጉስ ናብራ ይመርሕ ስለዘየለኹ ኣብቲ ሃገር ሓደ ዓመት ምግባረይ ዝፅምብለሉ ምኽንያት ይብለይን ሕጂ እውን ኩሉ ነገር ብበረድ ተሸፊኑ ኣሎ ሙሉእ መዓልቲ ብባቡር ወይ ከዓ ብእግረይ ንከተማ ዙሪክ ክዞራ ይውዕል ሃንደበት ትኬት ናይ ባቡር ከም ዝረሳዕኩ ትዝ ምስ በለኒ ሰማያዊ ናይ ስደተኛ ወረቐተይ የርኢ ናይ ኤርትራ እንጀራ ከምኡ ከዓ ዓወትን ኣኽሊሉን ኣዕሩኽተይ ናፈቕክዎም ክሳብ ሕጂ ኣይተመርዓኹን ናይ ስዊዘርላንድ ናይ ስራሕ ወረቐት ክረክብ እንታይ ክገብር ኣለኒ ብዘይ ዝኾነ ሓገዝ ሰብ ከይሸገርኩ ነብሰይ ክኢለ ክነብር እየ ዝደሊ ካብቲ ጉዳይ ስደተኛታት ዝርኢ ቤት ጽሕፈት 170 ናይ ስዊዝ ፍራንክ ኣብ ነፍሲ ወከፍ 2 ሰሙን ይወሃበና እዩ እንተወሓደ መሰረታዊ ድሌታትና በዘን ናይ ጁባ መቑነን ክንሽፍን ንኽእል ኢና ልክዕ ከም ሓንቲ ዓባይ ስድራ ዘለና ገንዘብ ነዋፅእ እሞ ኣስቤዛ ብብዝሒ ገዚእና ባዕልና መግብና ሰሪሕና ንበልዕ ሓጎስን ሓዘንን ብሓንሳብ ንካፈሎም ሓደ ስደተኛ ሞት ኣባላት ስድራ ቤቱ ምስ ዝንገሮ ሓቢርና ነፀናንዖ ብኸምዚ መልክዕ ሓቢርና ናይ ስደት ህይወትና ንመርሕ ስዊዘርላንድ ናይ ስደተኛታት ሃገር ኣይኮነትን ንዘዝመፀ ዘይጠቕሞም ስደተኛ ኣይቅበሉን እዮም በንጻሩ ነቲ ሃገር ይጠቕሚኦም ዝብልዎም ስደተኛታት ጥራዮም ዝቕበሉ ዕቑባ ዝሓተቱ ስደተኛታት ኣብ ሰሙን 60 ናይ ስዊዝ ፍራንክ ንምግቢ ተባሂሉ ይወሃቦም ሰበስልጣን እቲ ሃገር ስደተኛታት ኣብ ስዊዝ ከም ኣብ ዓዶም ዘለዉ ክረጋግኡን ክሕገሱን ኣይደልዩን እዮም ዕቑባ ዝሓተቱ ስደተኛታት ካብ ሓደ መዓስከር ናብ ካልእ መዓስከር እናተዘዋወሩ ርግኣት ዘይብሉ ህይወት ክመርሑ ይግደዱ ከም ሰረቕትን ኣንስቶም ዝደፍር ገበነኛታትን ስለ ዝርኢና ከዓ ሃገሮም ገዲፍና ክንወፅኦም ዝደሊና ብዛዕባና ዝግደስ የለን ኣብቲ ኣነ ዝድቅሰላ ሓቢሩ ምሳይ ዝነብር ካብ ኮንጎ ዝተሰደ ጆርጅ ናብ ስዊዝ መምፅኡ ምኽንያት ሃብቲ ንምድላብ ከም ዝኾነ ሓበረኒ ጥዑም ሰብ እዩ ኣብ ሃገሩ ኮንጎ ብዓውዲ ስነ ቁጠባ ቀዳማይ ዲግሪ ኣለዎ ኣብ ስዊዝ ካብ ሕጊ ወፃኢ ብሕቡእ ሓደ ነገራት ይሰርሕ እዩ ካብዚ ሓሊፈ እሞ እንታይ ክሰርሕ ዝኽእል ዝኾነ ነገር ብሕጋዊ መገዲ ከይንሰርሕ ከልኪሎምና በለኒ በቃ
ኩሉ ንገብሮ ንጥፈታት ዘይሕጋዊ ገይሮሞ ወሰኸ ጆርጅ ብሓንሳብ ናብ ዙሪክ ከድና ቴሌፎን ክንገዝእ ተሰማምዐ ካብተን ንጅባ ዝተዋህበኒ መቑነን ንነዊሕ ግዜ ክቆጥብ ድሕሪ ምጽናሕ ቴሌፎን ዘግዛእኒ ገንዘብ ኣከብኩ ኣዝዩ ዝሑል ንፋስ እዩ ዘሎ ናብ ባቡር ክንኣቱ ከለና ቆቢዐይ ብግቡእ ወደኽዋ ኣብዚ ኣብ ሰሜን ዝርከብ ናይ ሃብታማት ክለብ ወይ ማሕበረ መብዛሕትኡ ግዜ ዝሰርሕ ገንዘብ እኮ ዓለም ክገዝእ ዝኽእል ሓይሊ እዩ ዘለዎ ነቲ ኣዝያ ጽብቕቲ ዝኾነት ቴሌፎን እናረኣየ ተዛረበ ሕጋዊ ብዝኾነ መገዲ ነዚ ኣዝያ ክብርቲ ቴሌፎን ክገዝኣ ከም ዘይክእል ይፈልጥ ብኸመይ ዓይነት መንገዲ ብዙሕ ገንዘብ ረኺቡ ነዛ ቴሌፎን ክገዝኣ ከም ዝኽኣለ ክሓቶ ኣይተደናደንኩን ኣብ ስርቂ ወይ ከዓ ዘይሕጋዊ ናይ ዕፀ ፋርስ መሸጣ ዝተዋፈሩ ስደተኛታት ብዙሕ ገንዘብ ከም ዝረኽቡ ኩሉ ዝፈልጦ ሓቂ እዩ ብርግጽ ንዓና ንዕቑባ ሓተቲ ዝተፈቐደልና ሕጋዊ ስራሕ የለን ካብቲ ውልዲ ሃገረይ ካብ ዝወፅእ 450 መዓልታት እኳ እንተሓለፋ ኣብ ናይ ስደት ህይወተይ ዘይረኣኽዎ መከራ ግን የለን ሕጂ እውን ኣብ ዙርያ ናይዚ መከራ እየ ዘለኹ ዘቕረብክዎ ናይ ዕቑባ ሕቶይ ተነፂጉ እዩ ሙሉእ መዓልቲ ብእግረይን ብባቡርን ኣብ ከተማ ክዘውር እየ ዝውዕል ኣመና ዘጽልእን ዘሰልቹን ዓይነት ናብራ ኣብ ስዊዘርላንድ ካብ ገንዘብ ወፃኢ ካልእ ኣገዳሲ እዩ ትብሎ ነገር እንታይ እዩ ጆርጅ ሓተተ ኣብ ዙሪክ ማእከላይ መደበር ባቡር ክንበጽሕ ከለና በረድ ዝሓዘ ዝናብ ክዘንብ ጸናሐና ብዝወድቕ ዝነበረ በረድ እናተቐጥቀጥና ባንሆፍ ሽትራሰ ዝተባህለ ቦታ ሓለፍና ኣውሮጳ ኣዝያ ዝበልጸገት ብዙሕ መኽሰብ ክርከባ ዝከኣል ኣህጉር እያ ኣውሮጳ ማለት ካፒታል ማለት እያ እዚ ክትርዳእ እንተዘይክኢልካ ከሲርካ ማለት እዩ ጆርጅ ኣብ ጥቕኡ ዝነበረ ማይ ክዘልል ክብል ስለ ዝረገጾ ማይ አንጠረለይ እዞም ኩሎም ናይ ሃብታማት ድኳናትን ባንክታት ብኸመይ ዝንቀሳቐሱ ይመስለካ ብዙሕ ከም ዝፈልጥ በዓል ሞያ መሲሉ ካብ ምዝራብ ግን ዶ ኣይበለን ነፍሲ ወከፍ ዜጋ በብዓመቱ ዝእትዎ ገንዘብ እንተተረኣዩ ስዊዘርላንድ ኣብ ዓለም ብሃብታ ኣብ ካልኣይ ደረጃ እትስራዕ በለ ጆርጅ ናብዛ ካብ በረድ ወፃኢ ብዙሕ ባህርያዊ ሃብቲ ዘይብላ ሃገረ ስዊዘርላንድ ስለምንታይ ኢኻ መፂኻ ጆርጅ ኣእዳውን እናንቀሳቐሰ ሓተተኒ ብኣትኩሮ እናጠመተኒ ናብዚ ዘምጻእካ ምኽንያት እስከ ንገረኒ ክብል ደጊሙ ሓተተኒ ከምዚ ንስኻ ትግምቶ ናብ ስዊዘርላንድ ዝመጻኽሉ ምኽንያት ሃብቲ ክረክብ ኢለ ኣይኮንኩን ጉሂ ለመለስኩሉ ብዛዕባ ሃብትን ምግያጽ ዝመልኦ ህይወትን ብዙሕ ኣይግደስኒ ንዓይ ኣውሮጳ ማለት ነፃነት ማለት እዩ ተረዲእካኒ ደለኻ ነፃ ክኸውን ስለ ዝደለኹ እየ ናብ ኣውሮጳ መፅእ እዚ ምስ በልኩ ብድሕረይ ኣትርር ኣቢሉ ሓዘኒ እንታይ ኢኻ ዝበልካ ዛኪ ነፃ ንኽትከውን በጃኻ ይተስሓቐኒ ናይ ብልብኻ ዲኻ ትዛረብ ዘለኻ ኣነ ዝደለኻዮ ኣትሒዘ ከማጎተካ ይኽእል እየ ካብዚ ሕጂ ዘለኻዮ ሃዋሁ ንላዕሊ ኣብ ሃገርካ ዝሓሸ ነፃነት ኣብ ገዛኻን ምሰዲኻን ከለኻን ነይርካ እዩ እሂ ተጋጌዲ ምናልባት ንዓኻ ነፃነት ማለት ናይ ስዊዘርላንድ ርግኦ ምስታይን ቴሌቪዥን ረሪኢኻ ምድቃስን ማለት እንተኾይኑ ግን ሓቅኻ ኣለኻ ናይ ጆርጅ ኣዘራርባ መመሊሱ ኣሕረቐኒ ኣብ ጫካ ዝነብር እንስሳ ገይሩ ድዩ ዝወስደኒ ቀፂሉ እንታይ ክብለኒ ከም ዝደለየ ኣቐዲመ ፈሊጠዮ ነበርኩ ኣብ ህይወትካ እዘን ነገራት እዚአን ጥራሕ ኢኻ ትደሊ ሓቂ እወ ናይ ስዊዝ ርግኦ ክሰቲን ክድቅስን ምሰን እየ ዝደሊ ንስኻ ኸ እዞም ነገራት እዚኦም ኣይትደልዮም እንዲኻ ጆርጅ ቅልጽመ ሒዙ ናብ ሓደ ፀግዒ ጎተተኒ በቃ እስከ መሓረኒ በጃኻ ኢልና ካግደፈና ኣብ ዘለዎ ጠንጢነዮ ኸይደ ናብ ሓንቲ ቴሌፎናት ትሸይጥ ድኳን ኣተኹ መሪፀ ኸዓ እቲ ሓስርቲ ትበሃል ቴሌፎንን ካርድን ገዛእኹ ካብቲ እንዳ ድኳን ወፅኤ ብእግረይ ክኸይድ ኣብ ዝጀመርኩሉ ጆርጅ ነቲ ሒዝዎ ዝነበረ በረድ ሰዲዱ ሃረመኒ ዛኪ እስከ በል ንስኻ ኸዓ በረድ ሓዝሞ ብበረድ ምትህርራም ንጀመር መን ከም ዝስዕር ክፍለጥ ኣለዎ ሕጂ ጆርጅ ብዝኾነ ነገር ተስፋ ዘይቆርጽ ኣዝዩ ጥዑም ሰብ እዩ ብዝተኻእለ መጠን ቀልጢፉ ገንዘብ ናብ ዓዱ ይልእኽ እዩ ፍርቆም ኣባላት ስድራ ቤት ኣብ ውግእ ሓድሕድ ኮንጎ ህይወቶም ዝሰኣኑ ኮይኖም እቶም ዝተረፉ ድማ ዝለሓስ ኮነ ዝቁርጠም ዘይብሎም ድኻታት እዮም እቲ ተሓልሞ ዘለኻ ነፃነት ኣብ ኣውሮጳ ክረኽቦ ኢልካ ትሓስብ እንተደኣ ሃሊኻ ተጋጊኻ ኣለኻ ሕጂ ድምፂ ቁርብ ዓው ኣቢሉ ተዛረበ ኣጻብዕቱ በብሓደ ብምጥዋይ ኣብዚ ሃገር ዘለዋ ዝተፈላለያ ባንክታት ተዓዘብ ኩሉ ነገር ኣብ ዙርያ ገንዘብ እዩ ዝዘውር ወይ ክትበልዕ ኢኻ ወይ ድማ ብኻልኦት ክትብላዕ ኢኻ ኣነ ኸኣ ክበልዕን እጃመይ ክወስድን እየ ዝደሊ ብርግጽ ኩሉ ኣብ ስዊዘርላንድ ዘሎ ገንዘብ ኣብ ውሽጢ እታ ሃገር ዝተጠርየ ሃብቲ ከም ዘይኮነ ኣነ እውን ይፈልጥ እየ ኣብ ዝበልጸጋ ሃገራት ዘለዉ ኣዝዮም ዝሃብተሙ ሰብ ጸጋ ኣብ ዘይማዕበላን ዝማዕብላ ዘለዋ ሃገራትን ዘለዉ ውልቀ መለኽቲ
ኣብዚ ሕጋዊ ምዝውዋር ደቂ ሰብን መሸጣ ዘይ ሕጋዊ ኣጽዋርን ዝነጥፉ ውልቀ ሰባት ካብ ሙሉእ ዓለም ናብዚ ሃገር ዝለኣኽዎ ገንዘብ ምዃኑ ፍሉጥ እዩ። ናይ ስዊዘርላንድ ዓበይቲ ባንክታት ብምዕቃብ ምስጢር ናይ ዓማዊለን ዝተፈልጣ እየን። ብሕቡእን ብዘይ ሕጋዊ መንገድን ዝተጠረየ ኣዝዩ ብዙሕ ቢልዮናት ናይ ዓማዊል ኣብዘን ባንክታት እዚኣተን ተቐሚጡሎ። ኣነ ንባዕለይ ካብ ሊብያ ናብ ኣውሮጳ ንኽሰግር ንኮነሬል ያሲን ዝኸፈልክዎ ገንዘብ ኣብዘን ባንክታት እዚአን ይህሉ። ምናልባት እዘን ባንክታት እዚኣተን ንኣቶ ያሲንን ነቲ ቀዋምን እሙንን ዝኾነ ዓሚለን መዓመር ጋዳፍን 100,000 ናይ ስዊዘርላንድ ፍራንክ ዘውፅኣ 2 ሰዓታት ገዚአናሎም ይኾና። ኣነ እዚ ገንዘብ እዚ ኣብ ኢደይ እንተዝኣቱ ነቶም ብሰንኪ ጥሜት ኣብ ነፍሲ ወከፍ 5 ካልኢታት ዝሞቱ ዘለዉ ህፃናት ምዕንገልኩ። ኣእጋርና ብምሕር ቁሪ ክሳብ ዘሕምመና ምስ ጆርጅ ኮለል በልና። ኣብ ሃገረይ ዝነበረ ውልቀ መላኺ መቡቱን ናይ ናይጀርያ መራሕን ካብ ህዝቦም ዝሰረቕዎ ቢልዮናት ዶላራት ኣብዘን ኣብ ስዊዘርላንድ ዘለዋ ባንክታት እዩ ተቐሚጡ ዘሎ። ጆርጅ ናብ እዛነይ ኣሸኽሸኸ። መራሒ ሃገረ ግብፂ ነበር ሑስኒ መባረክ፣ መራሒ ሃገረ ሊብያ ነበር መዓመር ቃዛፊ፣ ናይ ቱኒዝያ ውልቀ መላኺ ቤን ዓልን ከምኡውን ናትኩም ናይ ቅድም መራሒ ዝነበረ ሃይለ ስላሴን ካብቶም ቀንዲ ዓማዊል ናይዘን ኣብዛ ሃገር ዘለዋ ባንክታት እዮም ነይሮም። ብምስጢር ብሓለውቶም ተዓጂቦም ናብተን ብኣሰራርሐአን ፍሉይ ክብሪ ዝረኸባ ባንክታት እናተመላለሱ ካብ ህዝቦም ዝሰረቕዎ ገንዘብ ናብዘን ባንክታት ኣቐመጥዎ። ናይ ስዊዘርላንድ ባንክታት ኣብ ምዕቃብ ምስጢራውነት ናይ ዓማዊለን ንእሽተይ ጌጋ እውን ኣይገብራን። ክሳብ ሕጂ ኣዝዩ ጽፉፍ ስራሕ ብምስራሕ እየን ዝፍለጣ። ገንዘብ ካበይ ከም ዘምጻኹሞን ብኸመይ መገዲ ከም ዘምጻኹሞን ኣይንሓተኩምን ኢና ንዓና ዘገድሱን ኣይኮነን። ገንዘብኩም ግን ወለድ እናኽፈልና ንኻልኦት ሰባት ነለቅሕ ኢና። ኣብ ዓበይቲ ትካላትን ወፍርታትን እውን ነወፍሮ ኢና። ምሸት ብቆሪ ከርዲድና ናብ መደቀሲና ተመለስና። ከም ምድራዊት ገነት ዝሓስባ ዝነበርኩ ኣውሮጳ ጽልግልግ ኢላ ክትረኣየኒ ጀመረት። ብበረድ ዝዘሓለ ኣዝዩ ቆራሪ ንፋስ ኣብ ዘለወሉ ግዜ ኣንዊሐ በፍንጫይ ሰሓብኩ። ካብ ኣፈይ ዝወፀ ትንፋስ ንኣሽቱ ደበናታት ፈጠረ። ብእግረይ ክጓዓዝ ከለኹ ማይ ናብ ውሽጢ ጫማይ ኣቱ ከም ዝነበረ ዘንጋዕኩ። ዛኪ ከመይ ውዒልካ? ናብ ክፍልና ከኣቱ ይቀራረበሉ ኣብ ዝነበርኩ እዋን ህፃናት ከበቡኒ። ኣብ ጀርመን ተወሊዶም ስለ ዝዓበዩ ቋንቋ ጀርመን ይኽእሉ እዮም። ኣብዚ ግዜ እዚ ምስ ወለዶም ኣብ ሃገረ ስዊዘርላንድ ዘይሕጋውያን ስደተኛታት ኮይኖም ይነብሩ ኣለዉ። ኩሉ ግዜ ናብ ከተማ ዙሪክ ወፅየ ውዒለ ክምለስ ከለኹ ቸኮሌትን ማስቲካን ስለ ዝማልኣሎም ይፈትውን እዮም። ካብ ሊባኖሳውያን ወለዲ ዝተወልደት ሻድሸይቲ ህፃን ክርስቲና እያ ትበሃል። ንህፃን ክርስቲና ኣብ ኢደይ ሓቆፍክዋ። ፍልይ ዝበሉ ጽቡቓት ጸለምቲ ዓይንቲ ኣለውዋ። ብዝናብ ዝጠልቀየ ጫማይ ኣብ ኣፍ ደገ ገዲፈ ንውሽጢ ኣቴ ኣብቲ መንፀፍ ኮፍ በልኩ። መብዛሕትኡ ግዜ ብቋንቋ ጀርመን ወታእታ እናበልና ኣብ ሃገርና ዝንገሩ ጽውንጽዋያት ኢና ንነግሮም። ኣብ ገጠር ዝነብር ሓደ ኩርዳዊ ነበረ። ኩርዳዊ መዳቕስተይ ሓሰን ጽውጽዋይ ክነግር ጀመረ። ቅድሚ ሕጂ ናብ ከተማ ኸይዱ ኣይፈልጥን እዩ። ናይ ከተማ ህይወት ጽቡቕ ምዃኑ ግን ኣዕሩኽቱ ነጊሮሞ ነበሩ። ሓደ መዓልቲ ነቲ ዝበልዎ ኸረጋግጽ ንበይኑ ናብ ከተማ ተጓዓዘ። ኣብቲ ከተማ ክዘዋወር ከሎ ኣዝዮም ጽቡቓት ቪላታት፣ ኣብያተ ንባብ፣ ህንጻታት፣ ድኳናትን ቤተ ክርስቲያናትን ተዓዘበ። ብጽባቐታ ከተማ ኣዝዩ ተደነቐ። ብዙሕ ክጓዓዝ ስለ ዝወዓለ ጠመየ። ናብ ሓንቲ እንዳፈርኖ ኣትዩ ከዓ 5 ባኒ ክህብዎ ሓተተ። ካብ ቦርስኡ ጸባ ድሕሪ ምውፃእ ክሳብ ዝጸግብ ጸባን ባንን በልዐ። ነቲ ዋና እንዳፈርኖ ገጹ ዝሕጸበሉ ማይ ክህቦ ድሕሪ ምሕታት ማይ ገይሩ ገጹን ኣእጋሩን ተሓጺቡ ጉዕዝኡ ንኽቕጽል ተበገሰ። እቲ ዋና እንዳፈርኖ ደድሕሪኡ ስዒቡ ኣርከቦ እሞ ሕሳብ ናይ ባኒ ንክህቦ ሓተቶ። እቲ ኩርዳዊ ተጓዓዛይ ብምግራም ነቲ ዋና እንዳፈርኖ ጠመቶሞ። ኣብ ዓደይ እንተዋሓደ 10 ተጓዓዝቲ መዓልታዊ ብገዛና ይሓልፉ። ዘለና ዝብላዕን ዝስተን ድማ ንህቦም። ግናኸ ከፊሎምና ኣይፈልጡን። ኣነ እውን ንኽኸፍሉኒ ሓቲተዮም ኣይፈልጥን። ክትከፍል ኣለካ ትብል እንተ ደኣ ኾንካ ግን ንሶም እሞ ይኽፈሉኒ፣ ካብቲ ዝሃቡኒ ገንዘብ ንዓኻ ከዓ ክኸፍለካ የበሎ። ስዊዘርላንዳውያን ዝገበሩልና ውዕለት ቀሊል ኣይኮነን። ሓደ መዓልቲ ዕድል ምስ ረኸብና ክንክሕሶም ኢና። ኣብ ቦታ ሊባኖሳዊት ህፃን ተዛረበ። ከምኡ ድሕሪ ምባሉ ከዓ ሙዚቃ ወሊዑ ንጓሉ ሳዕሳዓላ። ድሕሪ ቁሩብ መዓልታት ፖሊስ ነቲ ሊባኖሳዊ ዝነብረሉ ሃንገር ብለይቲ መፅኦም ፈተሽዎ። ነቲ ሊባኖሳዊ ሰብኣይ ከዓ ምስ ስድራ ቤቱ ናብ ጀርመን ናብታ መጀመርያ ዕቑባ ዝሓተተላ ሃገር መለስዎ። እዚ ድዩ ውዕለት ስዊዘርላንዳውያን? እዚ ድዩ ርህራሄ? ሃገር ብኸምዚ ጭካነ ክትምራሕ ኣይግባእን እዩ። ናይ ጀርመን ፖሊስ ከዓ ካብ ኢድ ስዊዘርላንዳውያን ተቐቢሎም
ብነፋሪት ናብ ትውልዲ ዓዶም ናብ ሊባኖስ መለስዎም ኣብ ስዊዘርላንድ ሕጋዊ መንበሪ ፍቓድ እንተዘይብልካ ወላ ሓንቲ ጥቕሚ የብልካን ኣብዚ ሃገር ብሕጋዊ መገዲ ክነብር ኣይክእልን እየ ካብዚ ሃገር ክወፅእ እውን ኣይክእልን እየ ኩሉ ግዜ ተሓቢኤ እየ ዝነብር ፖሊስ እንተደኣ ሒዞምኒ እታ ንሊባኖሳውያን ስድራ ቤት ዝረኸበት እያ ትረኽበኒ ዝኾነ ሓድሽ ነገር እንተተፈጥረ እየ ዝፅበ ዘለኹ ዝኾነ ሓድሽ ለውጢ ከይተረኣየ ግን 5 ኣዋርሕ ሓለፉ ባቡር ሒዘ መጀመርያ ናብ ዙሪክ ቀፂለ ናብ በርን ካብኡ ሓሊፈ እውን ናብ ሎዛን ድሕሪ ምቕፃል ኣብ መወዳእታ ናብ ከተማ ጀኔቫ ተጓዓዝኩ ኩሉ ግዜ ብዘይ ትኬቴ ዝጓዓዝ ሓደ ግዜ ብዘይ ትኬት ተጓዒዘ መቕፃዕቲ እኳ እንተተፃሕፈለይ ክሳብ ሕጂ ግን ክኸፍሎ ዝተነግረኒ መቕፃዕቲ ኣይከፈልኩን ዘለኹ ካብ ሃገሮም ዝሰጉን እንተኮይኖም ስለምንታይ ይኸፍሎም ኣብ ርእሲ እዚ ብቐጥታ ይኹን ብተዘዋዋሪ ገንዘበይ ኣብ ባንክታት ስዊዝ እዩ ዘሎ ድሕሪ ምሳሕ ኣብ ዝነበረ ግዜ ካብ ማእከላይ መደበር ባቡር ዙሪክ ተበጊሰ ነቶም ኣብ ቅድመይ ዝነበሩ ጎቦታት ቆሪፀ ተማሃራይ ናይ ስዊዝ ተመሲለ ኣብ ሓደ ቤተ መጻሕፍቲ ብምእታው ኢንተርኔት ክጥቀም ጀመርኩ azmarino.com ኣብ ዝብል ገጽ ኣቴ ብዛዕባ ኤርትራ ዝተጻሕፉ ሓደስቲ ዜናታት ኣንበብኩ ካልእ መዓልታት ድማ ካቴድራላታትን መንግስታውያን ትካላትን ይበጽሕ ኣብ ባህላዊ ፌስቲቫላት ስዊዝ ይዕደም ሓደ ግዜ ናብቶም ብበረድ ዝተሸፈኑ ጎቦታት ናይ ስዊዝ እውን እናኸድኩ ኣብ በረድ የንሸራትቴ ናይ ስዊዝ ፍሉይ መለለይ ዝኾነ ርግኦ ከዓ ይሰቲ ኣብ ኤርትራ ከለኹ ብዙሕ ርግኦ ይፈቱ ይነበርኩን ኣብዚ ዓዲ ካብ ዝመጽእ ግን ብተደጋጋሚ ክሰቲ ጀመርኩ